سلام كابخاتكم من يلوم مع أنتي تسلامي نايز تشالنج زغون سلام كبرى تعذبتنا كما يلغم هراين بارا بز حلفه ابني حونا زماري دي قرب لكم اذا منفساوي تشالنج زدان لالو مخنيات نمنفساوي هيوتنا نمنققحن ناي حدا قدس ابو بهيل بمصحف ازيم بزح لايكن سبسكرايب نزرخبو توادادرت دما تنسلمو مينا كوم دما ابني حونا زماري ساميل نعو تسلمو اذا دمص زي كوداسي تيبي مباركس وداسي تيب نعاكم نتختلتو زخون حدا تشالنج يحزلكم مسيلو እቲ ቻሌንጅ ድማ ከም ዝትሪዮ ዘለኹም ቅዱስ ቃል ዝኾነ መጽሐፍ ቅዱስ ከምኡ ድማ ሰለስተ ሻምብቆ ከምኡ ድማ በገና ማለት እዩ ብዝተፈላለየ ቻሌንጅ መጽየኩም ነይረ እንሆሎም ድማ ናቲ ቻሌንጅ ይዘልኩም መጽየለኹ በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን ሰላም አመላ ዓለም ትርከቡ ተኸታተልቲ አምላክ ኢየሱስ ቲዩብ ከም ያለኹም ራይም ባርሎም ማዓንተ ንዓኹም ዝኸውን ሓደ ቻሌንጅ ይዘልኩም መጽየለኹ እቲ ቻሌንጅ ድማ ንቀዳማይ حنت بجنان حنت شامبوكون نخالاي حنت بجنا نسالساي دما حنت مصحف قدس يخون انت غيروم يمسلمو قدم من غاريغن حدا ملغت قام حلال فلكم ابزل خرمت غزيكم ابستفلالي تمرت قتحلفو حاسبكم كم زلهم فلوتيو قدامنت مرچخم فيديو ايديتنج يكون مخنياتو اب زمن زي يوتيوبر يكون تيك توكر استفلالي سرح زلو سب زدليو فيديو اديتر ስለዝኾነ ቀዳማይ ምርጫኹም ቪዲዮ ኤዲቲንግ ይኹን በዚህ ታሕቲ ገዲፈልኩም ዘለኹ ቴሌፎን ጌርኩም ደውሉ ተመዝገቡ እንታይ ዝገበሩ ሰባት እዮም ነዚ ቻሌንጅ እዚ ዘሸንፉ ወይ ከዓ ዘስዕሩ እንዳርዳልና ዝፈትዎ ቃል እግዚአብሔር ካብ መጽሐፍ ቅዱስ ከሆነ ይኸልኩም ድማ ካብ ብሂል አበው ደስ በሎን ቃል አምላኽ ጽሒፎም ዝበዝሐ ላይክ ዝረኸቡ ሰባት እዮም ክስለሙ ዝበዝሐ ላይክ ክንብል ከለና ግን መዐቀኒና እቶም ዝስለሙ ሰባት ካብ 500 ንላዕሊ ላይክ ክረኽቡሎም مغنياتو دما نقداماي زسلم سب حنت بغنان حنت شامبوكوني نخالاي سلم سب دما حنت بغنا نسالساي سلام دما نسالساي تسلام دما مصحف قدسيو سلازي مانم سب قال እግዚአብሔር صحافه ካብ ክንደይ ላዕለ ኾናሎ ካብ 500 ንላዕለ ላይክ ክኸውናሎ ማለት እዩ እቲ ዝጽሕፎ ቃል እግዚአብሔር ካብ 500 ላይክ ክረክባሎ ከምኡ ድማ ነቶም ላይክ ግበሩን ብሎም ሰባት ሰብስክራይብ ክገብሩሎም ማለት እዩ ከምዚ ጌርና ምስ ወዳና ናስታት ሰለስተ ሰሙን ዝኸይ ቻሌንጅ እዩ ኣብ ሰለስተ ሰሙን ድማ ካብ 500 ንላዕሊ ዝለዓሉ ሰለስተ ላይክ ዝረኸቡ ሰባት ካብ ቀዳማይ ስጋዕ ሳልሳይ ክንስልም ኢና ማለት እዩ Okay, let's go. ማርያም ድንግል ተናዘዞት የኔ መስለ ሚካኤል ነይ መስለ ገብርኤል ነይ መስለ ሚካኤል ነይ መስለ ገብርኤል ነይ ማርያም ድንግል